ازي دمت عرب حرنتيو نقحتنا تكبر معرزة تامرت ترمس حيلين مفتار قحقح زوافرت عرب حارنت مركز هزباونت عرب حارنت مركز هزباونت عرب حارنت انيت مزمورا نود عاونت عباي تازلو هياو كوننت مخالي حكي معدو آبركي عربي حارنت ناي تسفانا سمكي عربي حارنت خبركم تخطاتلتي راديو ايرنا كميك انيكم مس دمصي عرب حرنتيكم زلهم نايلوم مدب اسياسيوم حيزلكم قريب لهو غاشانا الولا سلومون مو حو الولا انقع بدحن مصخا بليلا خنجمر مس نفسخا لالينا هراي صبو زاتلبيس هاو كاني غاشخا يركا انون امسكنكا فوتو شومي الولا سلومون بحال بواشنطن دي سي زلهو بمحبر تجارب سمن أمريكا دايركتور كوين يسرح بساقة تمارة بحلف زبالة خال عدي اليونيفرسيتي مغلبة مركوين يسرح نيرة بتفعل عليه رئيس قداتون بميدياتات قريبة حساباتيه أو هناوي رئيسات بوليتيكاي بفلاي مس قرن أفريقيا تتحيزو مس إثيوبيا كومون كل التجراي حساب في المحلتي يمثل موسكي نايلوم مع انت علالنا زي واناو خنتاتي كخون كما توغن زناي سلام سممع مونغو اثيوبيان ايرتران بوغنكا كمي خاطريو زلخا هو كم زفلت مونغو اثيوبيان ايرتران زحلف 10 عامات اي سلام اي كوينات صنيحو بدحرتي معنون دم مفاسسن بزح هلقيت زفعبن ناي كلتا عامت كوينات مالتي بدحريو تنهاجرات ناب مغاويا عالم لخا مغاويا خيدن ناي سلام والفريمن كوينو جن اتي ناي سلام وعل اتي بين ناب تكبار كيتا تكبره ننوش اوان بمسمحو ندع ل10 عامات زاكل امونغو كلتين هاجرات اي سلام اي كوينات صنيحو هم اون بتزاواري ملكع حلفو وكايد نيرو بفوكس واري المزغلصو صحفتي مالتي بصومال كومون تقامتنا اثيوبيا ديكا بمسداد ناب اثيوبيا مالتي منغس ኤርትራ ተረጋጋምهم عينت ተግባራት ይፍጽም ነይሩ ብዙኾነ ل10 ዓመት ግን እቲ ዝለዓለ ሃስያ ዝበፅሖ ብፍላይ ኣብቲ ከባቢ ዶብ ዝነብር ሕብረተሰብ ብጣዕሚ ተጎዲኡ ናይ ሃቱ ጽይቱን بتخاتالي مررتو يسمع نيرو اب استفلاليا بزغاطمو ዝረኸቡ ዕድላት ማለት እዩ ብዙሕ ሰብ ተመዛቢሉ ሰንኪቲ ኣይ ሰላማይ ኩናት ዝነበረ ኩነታት ማለት እዩ ድሕሪ 10 ዓመት ግን ኣብ ኢትዮጵያ ምስ ዝመፀ ፖለቲካዊ ለውጢ ተተሓሒዙ ሓዱሽ ቀዳማይ ሚኒስትር ኢትዮጵያ ብዘቕረቦ ፃውዒት መንግስቲ ኤርትራ ነቲ ፃውዒት ተቐቢሉ መራሕቲ ልኢኹ ያው ነቲ ሰላም ቅሩብ ምዃኑ ሓቢሩ بزرزر ህዝቢ እዚ ይዝበሃል ናይቲ ውዕል ሰላም እኳ እንተዘይፈለጠ እንታይ ካየደሎ እንታይ ግበረሎ ዝብል ዝኾነ ተጋጣሚ ግን ኣብ መንጎ ዞም ክልተ ህዝብታት ንነዊሕ እዋን ተፈላለዮም ዝነበሩ በሪ ተኸፊቱ ክራኸቡ ዕድል ፈጢሩ እዩ እና በዚ የዝሪኦ ያው ህዝቢ ክራኸብ ንነዊሕ ዘመናት ተነፋፊኡ ፀንሐ ህዝቢ ብፍላይ ከዓ ብድሕሪ ዝምምፃእ ሰላም ተተሓሒዙ ተስፋ ዘተስፋ ህዝበሎ ናፍቲ ከባቢ ናይ ልምዓት ክኸውን ከባቢ ናይ ጉርብትና ሰናይ ጉርብትና ክኸውን ኣበብ ሃገሩ ከዓ ዲሞክራሲ ሰፊኑ ፍትሒ ክህሉ ልዕልና ሕጊ ክህሉ ኣተስፊዩ ማለት እዩ እዚ ነቲ ህዝቢ እዚ ብርኪ ተስፋ ሂብዎ እዩ ዝበሃል ኮይኑ ግን ኣብ መንግስቲ ኤርትራ ኮነ ብወገን መንግስቲ ኢትዮጵያ ግን ኣብ መርገጽ ናይ ክልቲአን ሃገራት ክህልወን ዝግብኦ ርክብ ዶብ ምሕንጻጽ ካልኦት ንግዳዊ ምንቅስቓስ ሕጋዊ መሰረት ጌርካ ዝግበሩ ስራሕቲ ብንጹር ዝቀረበ ነገር ግን ክሳብ ዛለማዓንቲ እዚኣ የለን ማሊካል ማለት እዩ ስለዚ ነቲ ህዝቢ ጽቡቕ ኣጋጣሚ ኮይኑ ማሊካል ኮይኑ ግን
ብፍላይ ኣብ መንጎ ሰልፊ ናይ ወይ ከዓ ውድብ ህዝባዊ ወያነ ሓርነት ትግራይን ንኤርትራ ዝመርሕ ዘሎ ውድብ ህዝባዊ ግንባር ዲሞክራስን ፍትሕን ህግደፍ ናይ ሰላም ኩነታት ወሪዱ ርክብ ኣለዎም ምባል ኣይከኣልን ብሰዓት እዚ ኣብ መንጎ ዞም ክልቲኦም ውድባትን ዝመርሕዎ መንግስትን ናይ ክልል ትግራይ ክልላዊ መንግስትን ናይ ሃገረ ኤርትራ ሃገራዊ መንግስትን ዕላው ዝኾነ ርክብ የለን ምስቶም ካልኦት ክልላት ይኳዳዩ ፕሬዚዳንት ኢሳያስ ርክብ ዝፍፀም ዘሎ ማለት እዩ ነቲ ቀዳማይ ሚኒስትር ናይታ ሃገርና ኢትዮጵያ ሓዊሱ ማለት እዩ ኣብ ኣብዛ ናይ ሰላም ውዕል ግን ዶብ ይተሓንፀፅ ዝበሃል ብፍላይ ብብዙሓት ኤርትራውያን ዝፅውዕ ፃውዒት ኣሎ ብኢትዮጵያውያን እውን ከምኡ ብፍላይ ብተቐማጦ ወይ ብትግራዎት እውን ከምኡታት ኣብ መጀመርያ ነይሩ እዚ ግን ብህዝቢ ክካየድ ኣለዎ እቲ ህዝቢ ንህዝቢ ኮፍ ኢሉ ክዘራረብ ኣለዎ ዝብል ፃውዒት ነይሩ ሕጂ እዚኣ ቁሩብ እንታይ ኮይና ኣሉላ ቅድሚ ሕጂ እቲ ህዝቢ ይፍታሐዮ ዝበሃል ኣይነበረን ብክልቲኡ ሸነኽ ሕጂ ግን ሃንደበት እቲ ህዝቢ ኮፍ ኢሉ ይፍታሐዮ ዝብል ፃውዒት መፅእ ኣሎ ናይ ዶብ ከቲ ምሕንፃፅ ብወገንካ ከመይ ኢኻ ትሪኦ ምስቲ ናይ ኤርትራዊ ልዑላውነት ቅድሚ ሕጂ ዝነበረ ብኢትዮጵያውያን ዳርጋ ተረሲዑ ዝነበረ ጉዳይ ሕጂ እቲ ልዑላውነት ናይ ኤርትራ ቁሩብ ኣብ ዋጋዕ ዕዳጋ ዝኣቱ ዘሎ ይመስል እሞ ብወገንካ ከመይ ኢኻ ትሪኦ እዎ ክልተ ነገራት እዩ ዘሎ እዚ እቲ ሓደ ኣጠቓላሊ እቲ ዶብ ይተሓንፀፅ ዝብል ሕጋውነት ክህልዎ እቲ ናይ ተንክልትየን ሃገራት ርክብ እውን ክልተ ሃገራት ምስ ምዃነን ተተሓሒዘን ናብ ተመሳሳሊ ዝሓለፈ ወጥርን ምስሓብን ዳግማይ ናብ ዘይተደለየ ረፅቢ ንዘይምእታው ምድላይ ይመስለኒ ብሓደ ገፅ ስለዚ ሕጋዊ ዕልባት ይወሃቦ እዩ ብወገን ኤርትራውን ብወገን ኢትዮጵያ ብፍላይ ህዝቢ ትግራይ እዚ ይጠልብ ኮይኑ ግን እዚ ከም ዘሎ ኮይኑ እዚ እቲ ሓፈሻዊ ሓሳብ ኮይኑ ግን ዘሰሓሕብ ቦታታት ኣሎ ብወገን ኤርትራውን ኢትዮጵያ ዝተበለ ዝተዋሃበ ብወገን ኢትዮጵያ ከዓ ንኤርትራ ዝተዋሃበ ኣሎ እዚኣ ምፍታሕ እቲ ሕብረተሰብ ተሳትፎ ይሃልዎ ዝብል መንፈስ ኣሎ ብወገን ትግራይ ወገን ኤርትራውን ከም ዘሎ ይኣምን ገዛኣይ ሓሳብ ድዩ ዘከራክር ክኸውን ይኽእል እዩ ግን ብወገን ኤርትራውን ብፍላይ ተወለድቲ ናይቲ ተዋሂቡን ኢትዮጵያ ዝበሃል ከባቢ ድምፆም መስሚዖም እዮም ብተደጋጋሚ ኤርትራውያን ካብ ውሽጢ ኤርትራ ከይተረፈ ከመይ ጌርና ኢና ናይ ወለድና ርስቲ ናይ ወለድና ጤሳ እንነብረሉ እንሓርሰሉ ንዘመናት ውሉድ ወለዶና ሰረት ተኺሉ ዝነበረሉ መሬት ኣሕሊፍና ንህብ ዝብል ብተደጋጋሚ ሰሚዐ ነይረ ብወገን ትግራይ ኢትዮጵያ እውን ከባቢ ባድመ ዘሎ ሕብረተሰብ እውን ኢትዮጵያውያን ተጋሩ ኢና መሬትና እውን ንዘመናት ዝነበርናሉ ንሓረስናዮ ዝነበርናን ውሉድ ወለዶናን ዝነበረሉ መሬት እዩ እዚ ከዓ ኤርትራውያን ኣሕዋትና በቲ ወሰን ዘለው ኣብቲ ዶብ ኣፀቢቖም እንዳዓዲዖም ፈልጥዎ እዮም ስለዚ ኣብቲ መሬት ዘሰሓሕባ ዝበሃላ ከባቢታትስ እቲ ህዝቢ ብደንቢ ገይሩ ነቲ መሬት ንዘመናት ስለዝነበረሉ ስለዝፈልጦስ ብኡ ተዝፍታሕ ኣብ ክንዲ ኣብ ኣዲስ ኣበባ ነበስመራን ዘለው መራሕቲ ጥራሕ ብዝደለይዎ ወይ ከዓ ተወሲኑ እዩ ተባሂሉ ብሕጊ ብዓለም ለኸ መጋባእያ ዝተወሰነ ጥራሕ ኢልካ ነቲ ናይቲ ህዝቢ ድሌት ኣብ ግምት ብዘይእተወ መሬት ዝተወሰነ ክፋል ኤርትራ ናብ ኢትዮጵያ ተወሰነ ክፋል መሬት ናይ ኢትዮጵያ ድማ ናብ ኤርትራ ብምሃብ ዘላቕ ሰላም ከምፅእ ስለዘይኽእል ዝብል ሓሳብ ወሃቦ ኣለዎ እዚኣ ግን ኣብ ዝተወሰነ ከባቢታት እዩ ተዘይተጋጌ ኣብ ኤርትራ ብወገን ፀሮና ኣኽራን ዝበሃል ከባቢ ኣብ ኢትዮጵያ ከዓ ብወገን ባድመ ዝበሃል ከባቢ እዩ እዚ ናይቲ ህዝቢ ስምዒት እዩ ኣጠቃላሊ ግን ቦርደር ባድመን ኣኽራንን ጥራሕ ኣይኮነን ነዊሕ እዩ ካብ ምዕራባዊ ክፋል ኤርትራን ትግራይን ኣትሒዙ ክሳብ ዓፋር ዝኸይድ ጫፍ ቡሬ ዝኸይድ ዝተዘርግሐ እዩ ስለዚ ተን መስሓቢ ዝኾና ቦታታት ዘለዎን እቲ ሕብረተሰብ በዚ እንተዝፍታሕ ንሕና ዶብናን ሕርሻናን መሬትናን መንበሪ ገዛውትናን ኣፀቢቕና ንፈልጥ ኢና ብክልቲኡ ወገን ዘሎ ስለዚ ንምንታይ ንዓና ዕድል ዘይወሃበና ክንፈትሖ ንምንታይ ሓዊ ትገድፉልና ኣለኹም ካብ ዝብል እዩ ኣጠቃላሊ ናይ ሓፈሻዊ ኣረዳድኣ እቲ ዶብ ይተሓንፀፅ ዝብል ግን ኣፈላላይ ኣሎ ኢለ ይኣምንን ብወገን ትግራይ ኮነ ብወገን ኤርትራ ማለት እዩ ምክንያቱ ዜሮ ፅባሕ ንግሆውን ዝኾነ ሽግር ተፈጢሩ ሕጋዊ ዕልባት ዘይተገበረሉ ነገር ተመሊስካ እንደገና ናብ ደም ምፍሳስ ናብ ዘይተደለየ ክሳራ ምእታው ብቐንዱ ዝጎድኦ እቲ ዶብ ዘሎ ብፍላይ ናይ ህዝቢ ኤርትራን ህዝቢ ትግራይን ኣብ ኢትዮጵያ ዝነበረ ዝኸፍአ ስርዓት ጨቋኒ ስርዓት ናይ ትምክሕቲ ናይ ደርጊ
ኣብ ምድምሳስ ብዙሕ መስዋዕቲ ዝኸፈለ እዩ ኣብ ልዕሊኡ ከዓ ዘይተደለየ ኩናት ኣብ መንጎ ህዝብታት ምንም ዝበሃል ኣፈላላይን ባእሰነብ ዘይነበረሉ ብክልተ ስርዓታት ዝተፈጠረ ምትህልላኽ ብዙሕ መስዋዕቲ ከፊሉ ብቐንዱ ዋጋ ዝኸፈለ ዝተመዛበለ ዝጠፍአ ኣብቲ ኩናት ብድሕሪኡ ከዓ እቲ ኩናት ኣብቂዑ ን10 ዓመት ዝኣክል ኣይ ኩናት ኣይ ሰላም ዋጋ ዝኸፈለ ህዝቢ እዚ እሞ እዚ ህዝቢ እዚ እዛ ዶብ ተጠሪራስ ዕልባት ትገበረላ ሕጋዊ ክስታይ ትርከብ መፈፀምታ ምባሉ ኣይገርመንን ኣነ ምክንያቱ ቀዳምነት ሽግር እንተተፈጢሩ እቲ ናይታ ፀገም ተሰካሚ ዝኸውን ህዝቢ እዚ ህዝቢ ስለ ዝኾነ እዩ ስለዚ ብሓፈሻ እቲ ዶብ ይጠረር ዝብል በቃ ሕጋዊ ዝኾነ ዕልባት ረኺቡ እቲ ህዝቢ ልኡላውነቱ ፈሊጡ ዝነብረሉ ሃገረ ኤርትራውን ከም ሃገር ዶባ ተፈሊጡ ክትከይድ ዝደሊ ኤርትራዊ ብድሕሪኡ ናብቲ ቀጻላይ ዝኾነ ዕማም ናይ ውሽጢ ዓዲ ፖለቲካ ህንፀት ንኽኣቱ ይመስለኒ ብወገን ትግራይ ከዓ ዘላቒ ሰላም ረኺብካ ብሰናይ ጉርብትና ናይ ምንባር ሕጋዊ ውሕስና ናይ ምርካብ ድሌት እዩ ኢለ ይኣምን እተን ህዝቢ ይሳተፈለን ተባሂለን ዝውሰዳ ዘለዋ ግን እተን ዝበልኩ እየን ብወገን ኤርትራ እውን ንብረትና መሬትና ዝብሉ ወገናትና ኣሕዋትና ኣለዉ ብወገን ትግራይ እውን ከምኡ ኣሎ ማለት እዩ ስለዚ በዚ ኣፈላሊና እንተ ንሪኣ ክብል ይደሊ እዚ እዩ ክብሎ ዝደሊ እቲ ናይቲ ዶብ ዝምልከት ማለት እዩ ኣጠቓላሊ እቲ ሕዚ ዘሎ ናይ ሰላም ከይዲ ግን ንህዝቢ ጠቒምዎ ይበሃል እየ ዋላ እቲ ብድሕሪ ሰላም ክመፅእ ዝኽእል ለውጢ ኣፋፍኖት ዝፍበ ተስፋ ዝገበረ ናይ ኤርትራ ማሕበረሰብ እውን ዝፅበዮ ትፅቢት ስለ ዘሎ እቲ ሰላም ምውራዱ ንዘመናት ሰላም ብሰንኪ ዘይምህላው እዩ ናብቲ ቀጻሊ ናይ ውሽጢ ጉዳይና ናይ ፖለቲካ ናይ ምስልሳል ስራሕቲ ዘይኣተና ዝብል ምኽኒት ስለ ዝነበረ ነዚ ምኽኒት እዚ መወዳእታ ክረክብ ዝብል ተስፋ ገይሩ ብቐንዱ ከዓ ሰላም ብዘይምህላው ኣብቲ ከባቢ ተጎዳኢ ዝነበረ ሕብረተሰብ ከዓ ሰላም ወሪዱ ኣብ ዓድና ብሰላም ንነብረሉ ኩነታት ፍጠር ንነብረሉ ዝብል ብቐጥታ እውን ንሳያ ኮይና እታ ዶብ ምስ ተኸፈተት ከምቲ ዝረኣኻዮ ህዝቢ ኤርትራ ግልብጥ ኢሉ እዩ ናብ ትግራይ ከይዱ ብክልተ ምክንያት ሓደ እቲ ኣብ ትግራይ ኣትዩ ዓቕሚ ሃልይዎ መነባብርኡ ኩሉ ነገራት ክገብር ዝኽእል ኤርትራዊ እንዳመፀን እንዳኸደን ጽቡቅ ግዜ ይሕልፍ ኣሎ ኣነ መቐለ ኸይደ ነይረ ብቅድሚ ወርሒ ኣቢሉ ጽቡቅ ነገር የርኤ ደስ ዝብል ብኻሊእ ገጽ ግን ዝበዝሕ ኤርትራዊ ግን ነታ ሃገር ገዲፉ ዝወፅእ እዩ እዚ ሓቂ እዩ ሰላም ኣሎ እሞ ነዚ ሰላም ክበሃል ሓደ ሓቅታት ዘለሉ ዝበሃል ኣነ ይቅበሎን ሓቂ ከም ዘሎ ክቕመጥ ኣለዎ ምናልባት ሓቂ ሒዝካ እውን እቲ ሓቀኛ ሰላም ክመፅእ ዝኽእል ኢለ ስለ ዝኣምን ማለት እዩ ስለዚ ብርክት ዝበሉ ኤርትራውያን ንሃገሮም ራሕሪሖም ናብ ትግራይ ዝኸድሉ ኩነታት ኣሎ ማለት እዩ ስለዚ ኣብ መንጎ ህዝቢ ምንም ዝበሃል ክስታይ የለን ህዝቢ እውን ናይ ትግራይ ተሰዲዱ ዝመፀኒ ኢሉ ከይኮነስ ሓወይ ንዘመናት ተፈላለዩ ንዝነበረ መፅዮ ኣሎ እዩ ብፅቡቅ ክስታይ ተቐቢልዎ ማለት እዩ እዚ ይመስል ክብል ይኽእል ጽቡቕ ሓው ኣሉላ እቲ ምትሕግጋዝ ዝግበር ዝበልካዮ ብኢትዮጵያውያን ብፍላይ ድማ ተጋሩ ናይ ብሓቂ ክምስገን ዘለዎ እዩ ቀጻልነት ንኽህልዎ እውን በዚ ኣጋጣሚ ንምሕፀን ካልእ እዚ ብኢትዮጵያ ዝካየድ ዘሎ ናይ ገለገለ ሰባት ምእሳር ብፍላይ ድማ ኣብ ተጋሩ ኣተኩሮ ዝገበረ እዩ ዝበሃል ደሎ እዚ ድማ ምትእትታው ናይ ኢሳያስ አፈወርቂ ከም ዘሎ ይግለጽ ኣሎ ብገለገለ ወገናት እሞ ዝሕቶ ዘምጻ ዘለኹ ኣብቲ ናይ ኢትዮጵያ ጉዳይ ንሕና ሓገዝቲ ክንከውን ጽቡቕ ነገር ዳ ኣምበር ዓንቃፍ ተራ ክንጻወት የብልናን ኣብቲ ናይ ኤርትራ ጉዳይ እውን ብኢትዮጵያውያን ከምኡ ሓጋዚ ዝኾነ ተራ ንኽትጻወቱ ዳ ኣምበር ዓንቃፍ ተራ ንኽትጻወቱ ጽቡቕ ኣይኮነን ካብ ምባል እሞ እንታይ እዩ ትምትእትታው ብወገንካ ከመይ ኢኻ ትሪኦ ዘለኻ እዚ ካብ ምንታይ ምንጭ መሲልካ እዚ ካብ ዝፀንሐ ፖሊሲ መንግስቲ ኤርትራ ዝምንጩ እዩ ሕዚ ሰላም ኮይኑ ተባሂሉ መንግስታት ተራኺቦም ኢድካ ሙሉእ ብሙሉእ እቲኻ ገለ ዝካየድ እዩ ኣብ ባዕሉ ፍቲ ዓዲ ከይድካ ኣዲስ ኣበባ ድዩ ጎንደር ድዩ ገለገለ ቅድም ኢሉ ግን ዋላ ባእሲ እንዳሃለወት ቦርደር ዘይተኸፈተ መንግስታት ርክብ ዘይብሎም እንዳሃለው መንግስቲ ኤርትራ ከም ሓደ ኣካል ናይ ኢትዮጵያ ፖለቲካዊ ምንቅስቃስ ኣካል ገይሩ እዩ ዝወስድ ወላ ዳ እኳ ሃገር ኤርትራ ኮይና ትመስረት ዳ ኣምበር ብፍላይ መራሒ ናይ ሃገረ ኤርትራ ኣብ ኢትዮጵያ ፍሉይ ኢንትረስት ከም ዘለዎ ኣብ ኢትዮጵያ ናይ ምሽዋምን ናይ ምውራድን ስልጣን ከም ዘለዎ ገይሩ ናይ ሙሳድ ፖሊሲ ዝወለዶ እዩ ዝፀንሐ እዩ ወላ ውድብ ህዝባውያን ሓርነት ትግራይን ህዝባዊ ግንባርን ኣብ ኣስመራን ኣብ ኣዲስ ኣበባን ኣትዮም ንደርጊ ኣውዲቖም ኦፍኮርስ ክልቲኡ ህዝብታት ብዘካየዶ ቃልሲ ብዝኸፈሎ መስዋዕቲ ማለት እዩ ህዝቢ ኤርትራን ህዝቢ ትግራይ
ነቲ ዝነበረ መስካሕ ክሲ ጨቋንን ቀታልን ዝነበረ ስርዓት ደርግ ደምሲሶም ብዓወት ምስ ወፁ ብድሕሪኡ ፖሊሲ መንግስቲ ኤርትራ ኣብ ኢትዮጵያ መሊኡ ሃገር መስሪት ኢልካ ብናይ ጉርብትና ከይኮነስ ኣብ ኢትዮጵያ ኢንትረስት ኣለኒ እዩ ውሽጣዊ ጉዳይ ፖለቲካ ኢትዮጵያ ናይ ሙሳን ክስታይ ዝሓደረ ድሌት ነይርዎ እዚ ከዓ ብኸይዲ እንዳዓበየ ከይዱ ናብ ህልኽ እውን ኣምሪሑ ባእሲ ዝፈጠረ እውን ኣብ 98 ሓደ ምክንያት እዚ እዩ ሰባት ብቦርደር ብገለ ብባድመ ብገለ ኢሎም ሽማት ክህብዎ ይፍቱን እምበር ብቐንዱ መንግስቲ ኤርትራ ኣብቲ ዞባ ብፍላይ ከዓ ኣብ ኢትዮጵያ ኣብ ናይ ኢትዮጵያ ውሽጣዊ ፖለቲካዊ ጉዳያት ናይ ምውሳን ክስታይ ናይ ምድላይ ዝወለዶ እዩ ንኣብነት ናይዚ ኣመረጋገፂ ኳስ ድሕርቲ ዕርቂ ምስ ወረደ ኢሳያስ ናብ ኣዲስ ኣበባ ምስ ከደ ኣብ ኣደባባይ ኣንጻርኩም ዝግበር ብሓደ ኮይንኩም ዝገበርኩሞ ቃልሲ ብሓደ ተሓዊስና ምሳኻትኩም ሰሪሕና ኢና ተዓዊትናሉ ኢና ካብ ሕዚ ኣንጻርኩም ዝግበር ምንቅስቃስ ብሓደ ኮይንና ክንምክቶ ኢና ኢሉ እዚ ሕዚ ናይ ጎረቤት ሃገር መራሒ ዘይብሎ ናይ ሓንቲ ሉላዊት ሃገር ዝኾነት ፖለቲካ ደፊርካ ኣቲኻ እቲ ዛረቦ ዘረባ እዩ እዚ ውጉይ ካሊእ ኣብ መንጎ ሓደ ሓበራዊ ዝኾነ ፀላኢ ቂም ኣለኒ ቅርሒ እንተለኒ ዝብል ኣካል ዝብሎ ኣካላት ናይ ዝተሓባበሩሉ መድረክ ይፍጠር ዘሎ ሕዚ ኣነ ብናሃዘይ ገምጋም መንግስቲ ኤርትራ ኣብ ኢትዮጵያ ኣካል ይህወደግ ገዛኢ ውድብ ናይ ኢትዮጵያ ኮይኑ ዝንቀሳቀስ ሰልፊ ኣካል ዝኾነ ህዝባዊ ወያነ ሓርነት ትግራይ በዲልኒ እዩ ዝብል ስምዒት ኣለዎ መንግስቲ ኤርትራ ማዕቀብ ኣብ ልዕሊ ኤርትራ ክግበር እንደገና ንነዊሕ እዋናት ኤርትራ አይሶሌትድ ኮይና እቲ ስርዓት አይሶሌትድ ኮይኑ ንኽፀንሕ ገይሩ እዩ ስለዚ እዚ ከምዚ ዝበደለና ጠላም ካሕዳም ዝኾነ ስርዓት ክንብሎ ኣለና ቂም ስለ ዘሎ ነዚ ቂም እዚ ክንውፅኦ ኣለና ዝብል ስምዒት ዝሕደረ እዩ እና ነዚ ስርዓት እዚ ነዚ ኣሰላልፋ ዝፀልእ ኣካል ኣብ ኣዲስ ኣበባ ስልጣን ሒዙ ዘሎ ዝብል ገምጋም ስለ ዘሎ ንዚ ኣካል እዚ ሓቢርካ ምስራሕ ነቲ ኣብ ትግራይ ዘሎ ገዛኢ ውድብ ኣካል ይህወደግ ዝኾነ ህዝባዊ ወያነ ሓርነት ትግራይ ክትሕርቆን ከተበሳጭኦን ከምኡውን ኣድላይ እንትኮይኑውን ብሓበራዊ ክስታይ ኮይንካ ክትጭፍልቆን ዝብል ባህጊ ዝወለዶ ምንቅስቃስ ኣሎ እዚ ቀደም መንግስቲ ኤርትራ ምስ ሙሉእ ብፍላይ ህዝባዊ ግንባር ዓቕሚ ሙሉእ ዓቕሙ እንዳሃለወ ዕድመውን ንእስነት ነይሩ ሽዑ ናይቲ መራሒ ሃገር እቲ ናይ ህዝቢ ኤርትራ ድጋፍ እውን ካብ ጫፍ ናብ ጫፍ እዩ ነይሩ ምስ ምምፃእ ነፃነት ኤርትራ ተተሓሒዙ ተስፋታት ልምዓት ዕብየት ፍትሒ ሰናይ ምምሕዳር ዲሞክራሲ ልምዓት ክህሉ እዚታት ተስፋ ስለ ዝነበረ ሙሉእ ደገፍ ናይ ህዝቢ ኤርትራ ዳርጋ ክትብል ትኽእል ኢኻ ዝነበሮ ሌጂትሜሲ ዝነበሮ እዩ ኣብ ሰዓት እዚ ስርዓት እዚ ሌጂትሜሲ ኣለዎ ክትብል ኣይትኽእልን ዓቕሙ ዝተዳኸመ እዩ ዕድመ እውን ከይዱ እዩ እርጋነ ኣሎ ናይቲ መራሒ እቲ ሌጂትሜሲ እውን ዳርጋ መሬት እዩ ዘቢጡ ዘሎ ሙሉእ ኤርትራዊ ዳርጋ ዘይድግፎ ስርዓት እዩ ስለዚ ስርዓት እዚ ሕዚ ኣብ ሕዚ በፂሑ ነቲ ኣብ ኢትዮጵያ ዘሎ ፖለቲካዊ ኩነታት ኢዱ እትዩ እንዳሕበረ ኣንጻር እዚ ሓደ ናይ ሓባር ፀላኢና እዩ ዝብሎ ኣካል ክገጥም ዘኽእሎ ዓቕሚ ኣለዎ ዶ ኢልካ ትግምግሞ ነገር ክህሉ እዩ ኮይኑ ግን ብዝተኸኣለ መጠን ዋላ ከምታ ዓንቶይ ብዙሓት ዝግምግምዋ ዝበልካያ ናይ ምምኻር እውን ክኸውን ይኽእል ከምዚ እንተትኸዱ ከምዚ ግበሩ እንዳበልካ ተመሳሳሊ ፍቲ ኣብ ኤርትራ ዘሎ ውሽጣዊ ፖለቲካዊ ምንቅስቃስ ብዝመሳሰል መልክዑ እዩ ኣብ ኢትዮጵያ ዝበል ዘሎ እዚ እውን እንታይ እዩ ኣብቲ ክልል ትግራይን መሪሕ ውድቡን ዘለዉ ሓለፍቲ ሰበስልጣን በቲ ናይ ኢትዮጵያ ማእኸላይ መንግስቲ ክእሰሩ ክሕተቱ ናይ ምግባር ታት ምንቅስቃሳት ኣሎ ዳርጋ ተወሰኑ እውን ተኣሰሩ ኣለዉ ዛጊደ ብኣዲስ ኣበባ ማለት እዩ ስለዚ መንግስቲ ኤርትራ ኢዳእታውነት የብሉን ክትብል ትፀንሐ ታሪካዊ ምንቅስቃስ ናይቲ ስርዓት እውን ኣይፈቅደልካን ማለት ኤገነስቲ ዘሎ ሓቅታት ኢኻ ክትከይድ ማለት እዩ ብግልፂ ከዓ ባዕሉ ኢሳያስ ኣብ ኣደባባይ ዝተዛረበ ዘረባ እውን ክትርዕሞ ኢኻ ማለት እዩ ኣይቅበሎን እዩ ክትብል ኢኻ እንድሕር ኢዳእታውነት ናይ መንግስቲ ኤርትራ ኣብ ናይ ጉዳይ ኢትዮጵያ የለን ክትብል እንድሕር ኮይንካ ማለት እዩ እና ብዋኑ ከዓ ብኣውርኡ ክልቲኦም መራሕቲ ዝገብርዎ ምንቅስቃሳት እንድሕር ርኢካዮ ዋላ ምስቲ ናይ ዞባዊ ኩነታት ፖለቲካ ምስዕራብ ሓቢርካ ናይ ምስራሕ ሓበራዊ ዝኾኑ ከይድካ ውዕላት ምፍራም ሓበራዊ ዕዮታት እውን ምውሳድ ካብዞም መወልቲ ማለት እዩ በዚ ደረጃ እዚ ዝሰርሑ ስለ ዘለዉ ሓበራዊ ፀላኢና እዩ ንዝብልዎ ኣካል እውን ብሓደ ኮይኖም
ክወስድዎ ዝኽእሉ ስጉምትታት ኣብ ምውፃእ ኣብ ምምኻር እንዳሰርሑ ከም ዘለውስ ንጹር እዩ ምባል ይከኣል እዩ ንማንም ዘይተሓበአ ሓቂ እዩ ኣብኣ ምዛሕ ሕጂ ሒዝካያ ዘለኻ ክቕፅላት ተኾይነ እዛ ናይ ሰላም ስምምዕ ብወገን ኤርትራ እንታይ እዮም ዝሰማምዑ ዘለዉ ንፈልጦ ነገር የለን እቲ ገለገለ ዝወፅእ ካብ ማዕከናት ዜና ኢትዮጵያ ድወፅእ ማለት እዩ እሞ ብወገንካ እንታይ ኣሎ ትፈልጦ እስኪ ገለ ብደቂቕ ኣብዚ ስምምዕ ዝፈራረምዎ ዘለዉ ድበጻሕካያ ነገራት ኣሎ ዶ ዋን ሕዚ እንታይ እዩ መንግስቲ ኢትዮጵያ ብተወሰነ መልክዑ ምስ መንግስቲ ኤርትራ ብምንፅጻር መስርሓውን ትካላውን ኣሰራርሓ ስለ ዘለዎ እውን ብውሱን መልክዑ ግልጽነት ክህሉ ይኽእል እዩ ምባል ይከኣል ኸውን ግን ካብ ምምፃእ ዶክተር ኣብይ ኣሕመድ ሓደ ዝርአ ዘሎ ተርእዮም ኢትዮጵያ ንሃቱ ምምፃእ ስዒቡ እንታይ እዩ ትካላዊ ኣሰራርሓን ንሕጊ ተገዛኢ ምዃንን ኣካይዳታት ይጎድል እዮም ኢትዮጵያ ዳርጋ እቲ ቀዳማይ ሚኒስቴር ቦይኑ ኩሉ ነገራት ዝሰርሖ እቶም ሚኒስቴራት ከምቲ ናይ ቀደም ወፂኦም ብዛዕባ ዝግበር ዘሎ ምንቅስቓሳት ሙሉእ ሓበሬታ ዝህብሉ ኣካይዳ የለን ትካላዊ ኣሰራርሓ ዝበሃል የለን ፈፂሙ ትካላዊ ኣሰራርሓ ዘይፈቱ ኣመራርሓ እዩ ዘሎ ሕዚ ስለዚ ሬሌቲቭሊ ምስ ናይ ኤርትራ ነፃፂርካ ኣይራኸብን ሰማይን መሬትን እዩ ምክንያቱ ኤርትራስ ትካል ዝበሃል ሕጊ ዝበሃል መስርሕ ዝበሃል የለን ሓደ ሰብ እዩ እዚ ሰብ እዚ ይውስን ሰብ እዚ ኩሉ ነገር ይፈርድ ይገብር ምንም ስታይ የብሉን ወራዝ እቲ ናይ ኢትዮጵያ ቁሩብ መትከላዊ እዚ መስርሓዊን ትካላውን ዝኾነ ነገር ሲስተምን ኢንስቲትዩሽንን ዘለዎ ነገር ትዕዘብ ኢኻ ኮይኑ ግን ኣብ ጉዳይ እዚ ናይ ኤርትራ መፂኻ ገምጋም ኢኻ ክትቕምጥ ትኽእል እምበር ብጭቡጥ እዚ ዝበሃል እዚኦም ዝገብሩ ዘለዉ ኢልካ መደምደምታ ምብፃሕ ከብድ እዩ ምክንያቱ ብግልፂ ዝዝረብ ነገር የለን እኳ ደኣስ ገዛኢ ውድብ ይህወደግ ግን ኣብ ዝገበሮ ኣኼባ ዘቐመጦ ኣቕጣጫ እንታይ እዩ ቀንዱ እቲ ኣብ መንጎ ኤርትራን ኢትዮጵያን ተረኸበ ሰላም ዕዉት ንክኸውን ዓብዪ ኣስተዋፅኦ ዝገበረ ያው ኣብይ ኣሕመድ ከም ዝኾነ ኣቐሚጦም እዮም ኣብ ኣኼቦኦም ነዚ ከዓ ዝግብኦ ብፍላይ ኣብቲ ወሰን ዶብ ዝነብር ህዝብና ንነዊሕ እዋን ኣብ ስቅያት ፀኒሑ እዩ እዚ ከመይ ኢሉ ይፍታሕ እውን ከቢድ ከም ዝነበረ ብምሕባር ገዛኢ ውድብ ናይ ትግራይ ህዝባዊ ወያነ ሓርነት ትግራይ ነቲ ቀዳማይ ሚኒስቴር ናይ ኢትዮጵያ ወይ ከዓ ናይ ይህወደግ መራሒ ኣብይ ኣሕመድ ኣድናቆቱ ገሊጹ እዩ ማዕረ ኣብቲ ዝሓለፈ መረፃ እውን ዳርጋ ኣብይ ኣሕመድ ካብ 177 ቮት 176 ይረኺቡ ሓደ ሰብ ዝመረፆ ፕሮባብሊቲ ምክትል ኣቦ ወንበር ኮይኑ ዝተመረፀ ወይ እታ ናይ ባዕሉ ቮት እያ ክትከውን ትኽእል ስለዚ በዚ ደረጃ ካብ 100% ቮት እውን ይረኺቡ ማለት እዩ ካብ ገዛኢ ውድብ ናይ ትግራይ ካብ ሕወሓት ስለዚ ኣብ ጉዳይ ኤርትራ ንዘምፆ ዕዉት ዝኾነ ስራሕቲ ኣድናቆት እዚኣ ግን ብምንታይ ትግለጽ ንኢሳያስ ምስ ኢሳያስ ከመይ ይሰርሕ ኣሎ ወይ ንኢሳያስ ከመይ ዕርቂ የውሪዱ መንግስቲ ከይኮነስ ኣብቲ ዶብ ዝነብር ህዝብና ኣብ ዝነበሮ ዝኸፍአ ኩነታት ዝሓሸ ኩነታት ክፍጠር ዕድል ይፈጥር እዩ እዚ ነገር እዚ ኣብ ልዕሊኡ ከዓ እዞም ህዝብታት ዕርቂ ወሪዱ ሰላም ወሪዱ ተጠቀምቲ ይኾኑ ኣለዉ እዮም ህዝቢ ተሓዋወስ ኣሎ ተፈላለዩ ዝነበረ ንዘመናት ዝብል ስምዒት ዳኣ እምበር ካሊእ ኣብ መንጎ ኢሳያስን ኣብ መንጎ ወይ ከዓ መንግስቲ ኤርትራን መንግስቲ ኢትዮጵያን ዘሎ ርክብ ብግልፂ ተቐሚጡ እዩ ብዝብል ስምዒት ግን ኣይኮነን እዚ ኩነታት ናይ ሰላም ኣብ ደገ ከመይ ይጸልወና ኣሎ እቲ ምትሕግጋዝ ወይ ምርድዳእ ኣብ መንጎ ኤርትራውያንን ኢትዮጵያውያንን ከመይ ይኸይድ ኣሎ እዋ ዛጊድ ጽቡቕ ከም ዝበልኩኻ ነፀብራቕ ናይቲ ኣብ ዓዲ ዘሎ ምንቅስቓስ እዩ ምክንያቱ እንታይ መስለካ ብዓንተው እውን ዞም ምስታት እዚኦም ስርዓታት መጋበርያ ኮይኖም ናይ ስርዓታት ፀኒሖም ዳኣ እምበር ባእሲ ኣለዎም ኢልካ ክትወስድ ብጣዕሚ ኣዝዩ ዝኸብድ እዩ ስለዚ ኮይኑ ግን ያው እቶም ስርዓታት ሬሌቲቭሊ ኣብ ድሑር ሕብረተሰብ ኣብ ዘይማዕበለ ኣብ ብዲሞክራሲ እውን ብዙሕ ዘይሰጎመ ሕብረተሰብ ዘለዎ ከባቢ ገዛእቲ ኮይኖም ዝሰርሑ ዘለዉ ስርዓታት ምስ ምዃኖም ተታሒዙ ቁፅፅር ኣብ ህዝባዊ ርክባትና እውን ከይተረፈ ኣብ ማሕበራዊ ርክባትና ከይተረፈ እውን ኣስተዋፅኦ ፅዕንቶ ፅልዋ ኣለዎ ሕዚ ግን ወግዓዊ መንገዲ እዞም ሰባት እዚኦም ተዓሪቆም እዮም መንግስታት ተዓሪቆም እዮም ኣብ ዝተባሃለሉ እዋን ያው እቲ ህዝቢ ብነፃነት ክራኸብ ዕድል ፈጢሩ እዩ ብፖለቲካዊ ኣመላኻታት ዘየገድስ መንፅር ዋላ እቲ ለውጢ ዝደሊ ኤርትራ እውን እንተሪእኻዮ ሰላም ምውራዱ ምናልባት ምኽኒት ምስ ኢትዮጵያ ሰላም ስለ ዘይብልና እዩ ዝብል ኣብቂዑ እዩ ዝብል ተስፋ ገይሩ ነቲ ኣብ ህዝቢ ዝህልዎ ሰላም ምውራዱ ዝህልዎ ረብሓ ከም ዘሎ ኮይኑ ብተወሳኺ ከዓ ንቐፃሊ ተስፋታቱ በሪ ይኸፍት እዩ ኢሉ ስለ ዝኣመነ ብዘይ ኣፈላላይ ናይ ፖለቲካ እዩ ተቐቢልዎ ኩሉ ክብል ይኽእል እየ እዚ ትዕዝብተይ እና ብተወሳኺ
تراخيبك حبيرك ناي مسرح عدل بري خفيتو يكخفت وني نقدمت مخنيات ناتو نصبراقي نايتي اب عدي تحقق زلو حزبي او وصا زلو خا ياو بقصالنت حبيرك ناي مسرح حبراو مدرخات ناي مدلاو عدل كلي زبل امنت لني بزمداي فلاي نحنا خم محبر اطاጫታ ተቀሚጥና ኣለና ኣብ ቀረባውን ያው ንቅሳት ክጅመሪ ቅድም ሕዚ ነበረው ፍሉይ ነይሩ ሕዚ ግን ብሰፊሑ ሓቢርካ ናይ ምስራሕ ኣብ ዝተፈላለዩ መድረኻትና ሕዚ ነካይዶም ዘለና ንኣብነት ትካል ሚድያ ናይ ምህናፅ ስራሕ እንሰርሕ ኣለና ኤርትራውያን ብሰፊሑ ይሳተፈሉ ሓገዝ እውን ናይ ገንዘብ ይገብሩልና ኣለዉ ማለት እዩ እና እዚ ብዝለዓለ ብርኪ ግን ክቅፅል ብሰፊሑ ክንሰርሐሉ ከም ዘለና እየ ዝኣምን ነናይ ሃገርና ናይ ውሽጣዊ ፖለቲካዊ ጉዳያትና ከም ዘለዎ ኮይኖም ግን ከም ህዝቢ ግን ኣብ ልዕሊ ህዝቢ ዝወርዱ ግቡእ ዘይኮኑ ነገራት ከዓ ሓቂ ሒዝና ሓቂ መሰረት ጌርና ዓገብ ክንብል ንቡር እዩ ማለት እየ ዶብ ሃሊካ ሃገር ሃሊካ ነናይ ባዕልካ ማለት ሓፈሻዊ ዝኾነ ናይ ሰብኣውነት ተግባር ገዲድካ ዓገብ ትብሎም ነገራት ኣይህልውን ማለት ኣይኮነን ክብለካ ይኽእል ሕራይ የቐኒለይ ኣሉላ እሞ እስኪ ናይ ሓደ ካብቶም ናይ ቀርኒ ኣፍሪቃ ብቐረባ ዝከታተሉ ሰባት ከም ዝኾንካውን እሞ ካብዚ ሰላም ኣብ ኤርትራ ናብ ኢትዮጵያ ተረኺቡ ዝበሃል ደሎ ከምኡ ናብቲ ከባቢ እዚ ኩሉ ብምርኣይ እንታይ ኣብ ቀረባ እዋን ገለ ዝኾነ ክንፅበ ንኽእል ዶ ወይ ብወገንካ እንታይ ኢኻ ትርኢ ኣብዚ ቀርኒ ኣፍሪቃ እወ ቀርኒ ኣፍሪቃ ሕዚ እንታይ እዩ ናይ ከባቢያዊ ሓይልታት መበሊ መናሓንሒ ሜዳ እውን እንዲ ዝኸውን ዘሎ ከምዚ ዓይነት ኩነታት ከዓ ንገሊኡ ዕድላት ሒዙሉ ይመፅእ ንገሊኡ ከዓ ዕድላቱ ይምንጥሎ ከምኡ ዓይነት እዩ ስለዚ ንሕና ካብዚ ከመይ ጌርና ክንከስብ ንኽእል ኢልና ይህን ምሂን ንበሃለሉ መድረክ ክኸውን ኣለዎ ዝብል እምነት ኣለኒ ሕዚ ተፈጢሩ ዘሎ ኣፋፍኖት ከመይ ጌርና ኢና ናብ ናይ ባዕልና ረብሓ ብፍላይ ህዝብታት ክርብሕሉ ዝኽእሉ ስርዓታት ብዘየገድስ ይመፅኡ ኸድዮም ህዝብታት ግን ብዘላቕነት ክርብሕሉ ዝኽእሉ ነንርእስና እውን ኣብነት እንኾነሉ ኣብ ኢትዮጵያ ኣብ ትግራይ ልምዓት ሰላም ዲሞክራሲ ፍትሕን ድሕር ሃልዩ ንትግራይ ንኢትዮጵያ ንኤርትራ ይጸሉ ኣብ ኤርትራ እውን ከምኡ ድሕር ሃልዩ ኣብ ትግራይ ብኡ ንድሕሪት ተረፈ ሕብረተሰብ ተሃሊና ይጸልዎ እሞ ኣብነት ኮይኑዎ ቅዱስ ቅንኢ ወሪስካ ክትሰርሕ ዝበለፀ ይገብር ማለት እዩ ስለዚ እቲ ዞባዊ ኩነታት እቶም ሓይልታት ዝፈጠርዎ ንባዕሎም ንናይ ባዕሎም ረብሓ ኢሎም ከም ዝኾነ እዚ ርኡይ ጥሙት ነገር እዩ ኮይኑ ግን ንሕና ካብዚ ከመይ ጌርና ንኸስብ ከም ሕብረተሰብ ኢልና ክንሓስብ ክንክእል ኣለና ብፍላይ እቲ ተረኺቡ ዘሎ ናይ ሰላም ኣጋጣሚ እቶም ካልኦት ኣካላት ንናይ ባዕሎም መክሰብን ካሊእ ዝሓሰብዎ ሽርሕታትን ኢሎም ቢሎምዎ ክኾኑ ይኽእሉ ግን ህዝቢ ናይዚ ሽርሕን ክፍኣትን ተሳታፋይ ብዘይምዃን ንሰላምን ንፍቕርን ንምትሕብባርን ደፊኡ እንድሕር ወፂኡ እቲ ዝሓሰብዎ እኩይ ተግባራት ከይሳኻዕ ይገብር እዩ ህዝቢ ኣይድልየንን እዩ ኣንጻር ሓወይ ኣይስለፍን እየ እንተኢሉ እታ ነገር ኣብቂዓ ኣላ ምክንያቱ ሓይሊ ህዝቢ እዩ ኣብ ኢድ ህዝቢ እዩ ሓይሊ ዘሎ ስለዚ መጻኢና እውን ዝበለፀ ፅቡቅ ክኸውን ናብ ዘይተደለየ ነገራት እውን ተመሊስና እንደገና ንናይ ፅምኢ ናይቲ ስርዓት ሓለፍቲ ናይ ስልጣን ንምርዋይ ክበሃል ኣብ ዘይኮነ ነገር እውን ክንኣቱ ከም ዘይብልና ተረዲእና ብዝበለፀ ግን ነቲ ዝተፈጠረ ዕድላት ግን ኤክስፕሎይት ክንገብሮ ክንርባሓሉ ኣለና ዝብል እምነት ኣለኒ ስለዚ ብፍላይ እቲ ን20 ዓመት ዝፀንሐ ኣይኩናታይ ሰላም ንክልቲኡ ህዝብታት እዩ ብፍሉይ ሃሲዎ እሞ ካብ ሕዚ ንሕና ሓፆራት እንዳፈጠርና ንንርእስና ንናቆር ከይኮናስ ተኸባቢርና ብንግዲ ብልምዓት ንቀራረብ ተሞክሮታት እንለዋወጥ ዝሓሸ ናይ ዲሞክራሲ ዝሓሸ ናይ ፍትሒ ናይ ሰብኣዊ መሰል ከባቢ እውን ክኸውን ሓሲብና ክንብገስ ክንከል ኣለና ከምኡ ዓይነት ነገራት ከይህሉ ዝዕንቅፍ ተግባር እውን ኣብ ኩሉ ቦታ ተሪርና ክንቃለሶ ኣለና ዝብል እምነት ኣለኒ ስለዚ ናብ ኣድቫንቴጅ ክቕይሮ ኣለዎ እቲ ሕብረተሰብ ዝኸምዚ ዓይነት ኣጋጣሚታት ምናልባት ከም ዝበልኩ ዓንተወይ እቶም ስርዓታት ካሊእ ኢንቴንሽን ሃልይዎም ክኸውን ይኽእል ግን ናሃቶም መጋበርያ ክኸውን የብሉን ቅድሚ ሕዚ ዝተበልዖ ቅድሚ ሕዚ ዝተዳለሎ ኣኽሎ ክብል ይደሊ እሞ ብጥበብ ብብልሒ ነቲ ነገራት ተረዲኡ ናብ ዘዳለወሉ መፃወድያ ከይኣተወ ኳዳኣስ ንዕኡ ገልቢጡ ጥቕሙን ረብሑን ከውዕሎ እየ ተፅቢት ዝገብር ዳ ፅቡቅ እዩ ብኣዎንታዊ ነገሩ እንተንወስዶ ፅቡቅ እዩ ዝብል እምነት ኣለኒ ሕራይ ፅቡቅ ቲንክ ፅቡቅ ጌርካ ድሚቕካ ኣለኻ ንሕና ካልኣይ ግዜ መጋበርያ ከይንኸውን ዝኾነ ይኹን እቲ ህዝቢ ከም ህዝቢ ዝነበረን ዘሎን ዝነብርን ስለ ዝኾነ ነንሕድሕዱ ሓልዮት ከርኢ ምድግጋፍ ከርኢ ዳኣ እምበር ኣብ ነንሕድሕዱ ምብልላዕ ንኸይኣቱ ኣነ እውን ብወገነይ
يمحصن مالتيو مو اما وداتا منالبات زي تنكفنا تلو وي كتمحلالفو تدلي ملخت تلو عدل كبكا اي نو اذا نايلو ما انت علالنا صفح كتكون مخالت جن سخاون حجيخا كم نفاريت وريد كاي خاطر زاربن زلخا اذا عدل زي بمهاب كون دقيمه يمسكنا كامو مጨረሻ ملخت تلو نبخا خم كبكا خراي يعني اللي تعدل ذهبكاني بملو حزبنا وشت يكون وشت عادي يكون وصا زلو نمتحققاز نفوري نسلام كسرح له زحلفه ياخلنا فلاي زي حزي تفطيرو زلو اب وشت عادي حزبنا متحواس نتوصا زنبر حبرتسب ابي ابنت كونو تثبيت يغبر بقلطفنا بتغبار اتيو تناي متحبار مدرخات فرالو انت عنتو يزبلكوها ግብረ ከይ ዝሓስቡ ተንኮል ዝሓስቡ ተንኮሎምን ግብረ ከይ ትምኒቶም ዝፈጽሙሉ ኣብ ህዝቢ ስለዝኾነ ህዝቢ ያክል በቃ አይቀበልን እንድሕሪሉ ዝፈጽሙሉ አካል ስለዘይህልዎም ያው እቲ ዝሓሰብዎ እቲ ዘይተደለየ ረብሓ ናይ ህዝቢ ሕሊፉ ዝህብ ናይ ህዝቢ ዝተቃለሰሉ ዝተሰውዕሉ ጥቕምታቱ ክብርታቱን ሕሊፉ ዝህብ ነገራት ከፈጽሙሉ ዝኽእሉ ዕድል ስለዘይህልዎም እዚኣ እታ ኣብ ውሽጢ ዓዲ ተፈጺማ ዘላ ተግባር ነዚኣ ነዛ ሕልሞም ከንቱ ተትርፍ ኣብ ደገ እውን እዚኣ ሰሚርና ክንገብራ ኣለና ዝብል እምነት ኣለኒ ኣብ ወፃኢ ዝነብር ኤርትራውን ኢትዮጵያውን ብፍላይ ህዝቢ ትግራይን ህዝቢ ኤርትራን ኣብዚ ጉዳይ እዚ ብሰፊሑ ክሰርሕ ኣለዎ ካብ ምኽባር ሰላም ካብ ልምዓት ካብ ዲሞክራሲ ካብ ፍትሒ ጉዳይ የለን ኩሉ ተጠቃማይ ብዘይገድስ ዶብ ብዘይገድስ ሃገር ብልምዓት ሰላም ዲሞክራሲ ፍትሒ ክጸሉ ዝኽእል ህዝቢ ንፉዕ ህዝቢ እዩ ክቆነአሉ ይዝግባእ ቅዱስ ዝኾነ ቀንዒ ማለት እዩ መንፈሳዊ ቀንዒ ስለዚ በዛ ኣብዚ መዳይ እዚ ኣብ ስልጡን ዝኾነ ፖለቲካ ኣብ ናይ ምርዳእ ተመክሮታት ክንለዋወጥ ሓቢርካ ንምስራሕ ኣርእስታት እንዳመረፅካ ዘተታት ናይ ምክያድ ስልጡን ባህሊ ክነተኣታተሉና ብፍላይ ወፃኢ ነበር ኣብ ወፃኢ እንዳነበርና ኣብ ስልጣን ዓዲ እንዳነበርና ኣብቲ ነብረሉ ዓዲ ዝሃቡና ዲሞክራሲን መሰል እንዳተጠቐምና ተኳሪና ክንነብር ኣብ እንዳማትና ዓዲ መፂና ምስ እንዳማትና ህዝቢ እንዳተቐመጥና ተሓዋዊስና እንርእስና ነንሕድሕድና ግን ዘይንቀራረበሉ ዘይንዘራረበሉ ኣካይዳ ከብቃዕ ኣለዎ ዝብል መልእኽተይ ንኩሉ ኤርትራውን ኢትዮጵያውን ብፍላይ ህዝቢ ትግራይን ህዝቢ ኤርትራን ማለት እዩ ሕራይ ሞ ሓው ኣሉላ እንደገና ኣዝየ መስግነካ ንዝሃብካና ርኢቶ ቀጻሉ ናይ ትጥፋአና ኢኻ ሕራይ ሃኖን የቀኒለይ ትዕድል ስለዝሃብካኒ ጋሻኻ ስለዝገበርካኒ የቀኒለይ ያው ቀጻሉን ሓቢርና ሰርሒና ቃል ያቱ ክቡራት ሰማዕትና ናይ ሎማዓንቲ መደብ ኣብዚ ዛዚምና ኣለና ኣብ ዝመጽእ ዘሎ ሰሙን ክሳዕ ንራኸብ دحان كنيو نقحتنا تكبر معرزة تامرت كرماس حيلين مفتار قحقح زوفرت عرب حارنت مركز هزباونت عرب حارنت مركز هزباونت عرب حارنت كنيت مزمورة نود عاونت أباي تازلو هي وقوننت مقال حكي معد آبركي عربي حارنت ناي تصفى ناسنكي عربي حارنت